ዕድል። ግዜያቱ ዕራርቦ ምሸት ጸሓይ ኣብ ምዕራባ እዩ። ተመስገን ካብ ገዛ ወጺኡ ናብቲ ዝተባህለ ቦታ ተበገሰ። ኣብ ጉዕዞኡ ድማ ምስ ነብሱ እናተዛረበ ይኸይድ ስለ ዝነበረ፣ ነቲ ብየማኑ ጸጋሙ ዘሎ ሰብን ክርኢ ዘይኮነስ፣ ነቲ ሰላም ዝብሎ ዝነበረ እውን ኣይሰምዖን እዩ ነይሩ። ምኽንያቱ ተሜ እቲ ዝሓለፈ ኣብ ሓጺር ግዜ ዘጋጠሞ፣ እታ ኣዝያ ትፈትዋን ትፈትዎን ዝነበረት ሰብ ምኽንያቱ ብዘይተፈልጠ ስለ ዝተፈላለዩ እዩ። ከምዚ እናበለ ድማ ናብቲ ዝተባህለ ቦታ በጽሐ። ነቲ ኣብ ከባቢኡ ዝነበረ ሰብ ሰጊሩ የማኑ ጸጋሙ እናጠመተ ንሓፍቱ ኣብ ምንዳይ ኣተወ። ሃንደበት ካብቲ ማእከል ህዝቢ ድምጺ ሓፍቱ ብዓውታ ክጽውዕ ሰምዐ። ተሜ ኣንፈቱ ናብ ሓፍቱ ብምግባር ኮፍ ኢሉ እናዕለለ ከሎ ግን ንቐልቡ እትስሕብ ጓል ኣብቲ ማእከል ህዝቢ ረኣየ። ተሜ ሓፍቱ ትዛረብ ከም ዘላ በቲ መኻፍቲ ኣፋ እዩ ዝሪኣ ነይሩ እምበር፣ ሃሙን ቀልቡን ናብታ ወኑ ኣጥፊኣ ቀልቡ ዝሰሓበት ጓል እዩ ነይሩ። ተሜ ካብ ሓሳቡ ምስ ተናገፈ ንሓፍቱ ገዛ ንኽትከይድ ነገራ። ሓፍቱ ግን ስራሕ ከም ዝወዓለ ስለ ዝፈለጠት ከም ዘይትኸይድ፣ ንሱ ክኸይድ ከም ዘለዎ ሓበረቶ። ተሜ ዋላ እኳ ደኺሙ እንተነበረ፣ ነታ ዝነበረት ዕድል ተጠቂሙ ክላለያ ስለ ዝሓሰበ፣ ደጊሙ ንሓፍቱ ንኽትከይድ ለመና። ሕጂ እውን ሓፍቱ ከም ዘይትኸይድ፣ ንሱ ክኸይድ ከም ዘለዎ ኣቕበጸቶ። ተሜ ሕጂ እውን ከምቲ ክመጽእ ከሎ ዝሓስቦ ዝነበረ፣ ሕጂ እውን በታ ክሪኣ ዘምሰየ ጎርዞ ንኻልኣይ ግዜ ንኽሪኣ እናተመነየ ንገዝኡ ኣተወ። ተሜ እታ ለይቲ እቲኣ ካብተን ካልኦት መዓልታት ነውሓቶ። ድቃስ ዘይብሉ ለይቲ ድሕሪ ምሕዳር፣ ንግሆ ተሲኡ ቁርሱ ከይቆረሰ ናብ ሓፍቱ ኣምርሐ። ተሜ ከም ኣፈርክቡ ዝተባህለ ጉያ እናሓወሰ ከይተረድኦ ናብቲ ሓፍቱ ዘላቶ ቦታ ቅልቅል ምስ በለ፣ ብርሑቕ ሓፍቱ ምስ ሓንቲ ሰብ ኮፍ ኢላ ረኣያ። ትርግታ ልቡ እውን ብቕልጡፍ ወሰኸት። ምኽንያቱ እታ ምስ ሓፍቱ ዘላ ሰብ እታ ዝረኣያ ሰብ ስለ ዝነበረት። ተሜ ናብአን ብምቕራብ ሰላም ኢልወን ኮፍ በለ። ሃንደበት ግን ንድሌት ተሜ ዘዕግብ ሓፍቱ፣ "ተሜ ሓወይ፣ እዚኣ ሳምራዊት ትበሃል። ሳምሩ፣ እዚ ኸኣ ሓወይ እዩ፣ ተመስገን ይበሃል" ኢላ ኣላለየቶም። ድሕርዚ ሓፍቲ ተሜ ንገዛ ኸደት። ተሜን እታ ዝደልያ ዘሎ ሳምራዊትን ድማ ብሓንሳብ ተረፉ። ተሜ በየናይ ከም ዝጅምር ሓርበቶ። ንቑሩብ ደቓይቕ ድሕሪ ናይ ዓይኒ ምጥምማት ድማ ዕላል ጀመረ። ሳምራዊት እውን ብወገና ክትዕልል ጀመረት። ተሜ ካብቲ ዝነበሮ መሊሱ ፈተዋ። ዕላሎም እውን መሊሱ መቀረ። ተሜ ንመጀመርያ ግዜ ንልቡ ትስዕር ጓል ረኸበ። ኣዝዩ እውን ስለ ዝፈተዋ፣ እቲ ሕልሙ ናብ ጋህዲ ተቐይሩ ናቱ ክትከውን ተመነየ። እወ፣ ነቲ ትርግታ ልቡ መዕለቢ ክገብረሉ፣ እታ ትኾነኒ እያ ዝበላ ሳምራዊት ኣብ ሕቕፍኡ ከእትዋ። ስለዚ ክውንና እንተ ደኣ ኮይኑ፣ ኩሉ ውሽጣዊ ፍርሑ ዓጊቱ፣ ስምዒቱ ገሊጹ፣ መልሳ ክሰምዕ ግድን ስለ ዝኾነ፣ ናይ መወዳእታ ውሳነ ወሲኑ ክሓታ ኣብ ዝመደበሉ ግን፣ ንተሜ ዘይተጸበዮ ንልቡ ዝሰብር ኣጋጣሚ ረኸበ። ተሜ ሳሚ ዝበሃል ትኽትንፋስ ዓርኪ ኣለዎ። ተሜን ሳምን ብደገ ንዝሪኦም ሰብ የሕዋት እምበር የዕሩኽ ንኽትብሎም ኣጸጋሚ እዩ። ምኽንያቱ ኣዝዮም ዝፋተውን ዘይፈላለዩን ስለ ዝነበሩ። ሳሚ ብስራሕ ውዒሉ ናብ ተሜ መጾ። ኮፍ ኢሎም እናዕለሉ ከለዉ ግን ተሜ ንሳሚ ገለ ነገር ከም ዘጓነፎ ካብ ገጹ ተረድአ። ተሜ ንሳሚ ዘጋጠሞ ወይ እውን ዝኾኖ ምስ ሓተቶ፣ ሳሚ ከይሓብአ፣ "እወ ተሜ ዓርከይ፣ እንታይ ድዩ መሲልካ፣ ንጎ ክወጽእ ምሸት ክኣቱ ኩሉ ግዜ ዝሪኣ ኣዝያ ደስ እተብል ቆልዓ ኣላ። ስለዚ ኣፍቂረያ ከይኮንኩ ኣይተርፍን እየ" ክብል ሓበሮ። ተሜ ብኹነታት ዓርኩን ናይ ክልቲኦም ዕድልን ገረሞ። ምኽንያቱ ክልቲኦም ኣብ ፍቕሪ ምህላዎም፣ ተሜ ድማ ብውሽጡ ንክልቲኦም ክሰምረሎም፣ መምስ ዘፍቀረዎን ክተሓቋቆፉ ብውሽጡ ጽቡቕ ተመነየ። ሳሚ ባዕሉ ክሓታ ከም ዘይክእል ንተሜ ምስ ነገሮ፣ ተሜ እውን ኣይተቃወሞን። ንሳሚ ዓርኩ ሓዲኡ ፈሊጡ ናብቲ ናቱ ከብል ወሰነ። ተሜ ክሓታ ተኾይኑ መን ምዃና ክፈልጥ ስለ ዘለዎ፣ መን ምዃና ንሳሚ ዓርኩ ኣብ ዝሓተተሉ ግን ዘይተጸበዮ፣ እታ ንዕኡ ክትኮኖ ዝተመነያ ሳምራዊት ኮይና ጸንሓቶ። ተሜ ተሜ ሽዑ ከም ውዑይ ማይ ዝተደፍኦ መኸኸ። ብውሽጡ እውን ነብሱ ረገማ። ዝሓሰብካዮ ርኸብ ኣይመርገም ኣይምርቓ ከም ዝበሃል ግን ንልቡ ጸናኒዑ እታ ጽብቕቲ ሳምራዊት ኣይንዕኡ ኣይንዓርኩ ከይትኸውን ስለ ዝሰግአ ንነብሱ ብፍቕሪ ሳምራዊት እናተሰቓየ ኩሉ ኣብ ውሽጡ ብምስጢር ሒዙ ንዓርኩ ክሕግዝ ወሰነ። ተሜ ንቓሉ ክተግብር ድማ ናብታ ንልቡ ወኒና ትርከብ ሳምራዊት ናብ ገዝኣ ኣምርሐ። ኣብ ደገ ገዝኣ ደው ምስ በለ ድማ ትርግታ ልቡ ህርመታ ዛየረት። ድሕሪ ናይ ማዕጾ ኳዕኩዒት ተሜ ንሳምራዊት ጸዊዑ ኣብ ኣፍ ደገ ገዝኣ ደው በለ። ድሕሪ ቁሩብ ደቓይቕ እታ ንልቢ ተሜ ተቖጻጺራቶ ዘላ ሳምራዊት ወጸት። ሳምራዊት ናብ ተሜ ገጻ ዋላ እኳ ተምርሐት፣ ኣብ ገጻ ግን ናይ ምግራም ምልክት እዩ ዝረአ ነይሩ። ናብኡ ድሕሪ ምምጻእ ድማ ሰላምታ ተለዋዊጦም፣ ተሜ እውን ከም ዝደለያ ምስ ነገራ ብቆጸራ ተፈላለዩ። ተሜ ቅድሚ ሰዓት ቆጸራ ኣብቲ ቦታ ቆጸራ መጸ። ሳምራዊት እውን ድሒራ መጸት። ድሕሪ ሰላምታ ምልውዋጥ ድማ ናብ ዕላል ኣተዉ። ሃንደበት ሽዑ ተሜ እሞ ሳምራ ሓፍተይ ናብዚ ምጻኒ ክኣቱ ብምባል ክነግራ ወሰነ። ሳምራዊት ኣብ ገጻ ናይ ህንጡይነት ምልክት ይንበብ ነይሩ። እንታይ ክብለኒ ኢላ እናተጸበየት ከላ ግን ሳምሮ መልክዐኛ ጽብቕቲ ኢኺ፣ ናይ ብሓቂ ዝወጸኪ የብልክን። ስለዚ ድማ ዘየፍቅር ሰብ የለን። ተሜ ዘረብኡ ይቕጽል፣ ልቢ ሳምራዊት ድማ ህርመታ ትውስኽ። ስለዚ ብፍቕሪ ዝጥምተኪ ሓደ ሰብ ኣሎ በላ። ሳምራዊት ዋላ እኳ ሃንደበት ተኾና ብውሽጣ ግን መን ከም ዝኾነ ክትፈልጥ ደለየት። ተሜ ናይ ዓርኩ ዘረባ ብምዝካር ኣነ እንተዘይኮይነ ኣይትፈልጠንን እያ ስለ ዝበሎ ተሜ ካብ ሽሙ ምንጋር ስእሉ ከርእያ ወሰነ። ኢዱ ናብ ጅብኡ ብምስዳድ ፖርቶፊልዮ ኣውጺኡ ስእሊ ሰሓበ። ስእሊ ምስ ኣውጸ ግን ናቱን ናይ ሳሚ ዓርኩን ተደሪበን ወጻ። ሽዑ ተሜ ሰጋእጋእ በለ። ብሓይሊ ዘግድፎ ዘሎ ኮይኑ እውን ተሰምዖ። ግን ዕርክነቶም ከኣ ስለ ዝተራእዮ ኣብ ቃሉ ጸኒዑ ንስለ ዕርክነት ተበጀወ። እሞ ሳምሩ እዚ እቲ ሰብ ኢሉ ስእሊ ናይ ዓርኩ ኣርኣያ። ተሜ ካብታ መዓልቲ እቲኣ ሰለስተ መዓልቲ ጥራየን ተሪፈንኦ ነይረን። ንሰን ከኣ ጉዕዞ ናብ ሳዋ ማለት እዩ። ተሜ ዕረ እናጠዓሞ ንሳሚ ዓርኩ ግን መዓር ከም ዝጥዕሞ ስለ ዝተረድአ ናይ ሳሚ ዓርኩ ሓጎስ ክርኢ ተሃንጠየ። ተሜ ኩሉ ነገር ገዲፉ ናብ ምድላዋቱ ንብረት ኣብ ምጽፋፍ ኣተወ። እቲ ዝተረፈ ድማ ንጽባሒቱ ክቕጽሎ ወሰነ። ንጽባሒቱ ተሜ ከም ቆጸርኡ ንሳሚ ዓርኩ ሒዙ ናብ ሳምራዊት ከደ። ንሳምራዊት ረኺቡ ድማ ኣዘራረባ። ተሜ ካብኦም ተፈልዩ ንበይኑ ኣብ መንደቕ ተጸጊዑ ይጽበዮም። ሳምን ሳምራዊትን ድማ ይዘራረቡ። ድሕሪ 10 ደቂቕ ግን ሳምራዊት ካብ ሳሚ ተፋንያ ናብ ተሜ መጸት። ተሜ ብሓውሲ ምግራም፣ "ኢ ሳምሩ፣ ተረዳዲእኹም?" ክብል ሓተታ። ሳምራዊት እውን እወ ኢላ ጽባሕ ከተፋንዎ ምዃና ነጊራ ናብ ገዛ ኣምርሐት። ተሜ ካብ ዓርኩ ጽቡቕ ክሰምዕ እናተመነየ ናብ ሳሚ ዓርኩ ኣምርሐ። ግን ከም ድላዩ ኣይኮነሉን። ዓርኪ ኣለኒ ከም ዝበለቶ ነገሮ። ተሜ ድማ ንሳሚ ዓርኩ ተስፋ ብዘይምቑራጽ ክመላለስ ከም ዘለዎ ነጊሩ ተፋንይዎ ናብ ገዛ ኣምርሐ። ተሜ ንብረቱ ጻፊፉ እዋን ምብጋስ ኮነ። ቦርስኡ ጠርኒፉ ምስ ሳሚ ዓርኩን ስድርኡን ናብ ቤት ትምህርቲ ተበገሰ። ድሕሪ ቁሩብ ጉዕዞ ኣብ ቤት ትምህርቲ በጽሐ። ናብታ ዝተመደበትሉ ኣውቶቡስ ድማ ንብረቱ ጽዒኑ ክድይብ ከሎ ሳምራዊት ተሜ ተመስገን ኢላ ጸውዐት። ተመስገን ወሪዱ ተፋንይዋ ደየበ። ተሜ መኪና ተበጊሳ ድሕሪ ነዊሕን ኣድካምን ናይ 8 ሰዓት ጉዕዞ ዛዚሙ ሳዋ ኣተወ። ድሕሪ ሰለስተ ወርሒ ኣዝዩ በዳህን ፈታንን ህይወት ሳዋ ድማ ካብ ሳምራዊት ዝብል ደብዳቤ መጾ። ሽዑ ተሜ ፍሉይ ስምዒት ተሰምዖ። ትሕዝቶኣ ንኽፈልጥ ግን ክኸፍታ ተቐዳደመ። ነታ ፖስታ ድሕሪ ምኽፋት ነታ መልእኽቲ ዝሓዘት ወረቐት ከንብብ ጀመረ። ከምቲ ልሙድ ሰላምታ ድሕሪ ምንባብ ኣብ ታሕቲ ተሜ ሓወይ ክትሕጎስ ከኣ እቲ ገዲፍካዮ ዝመጻኻ ሕጂ ግን ንሳሚ ዓርክኻ ሕራይ ኢለዮስ ድሮ እኳ ተለማሚድና ጽቡቕ ፍቕሪ እውን ነሕልፍ ኣለና ዝብል መልእኽቲ ኣንበበ። በቲ ዝበለቶ ድማ ኣዝዩ ተሓጎሰ። ናይ ሕልና ዕግበት ስለ ዝተሰምዖ ድማ ናይ እንቋዕ ሓጎሰኩም ደብዳቤ ሰደደሎም። ተሜ ብድሕሪ እዚ እቲ ዝሓለፈ ረሲዑ ነቲ ዝመጽእ ዘሎ ዕድል ጽቡቕ ክኾነሉ ተመነየ። ሰብ ንኽፈልጠልካ ዘይኮነስ፣ ሕልናኻ ክዓግበልካ ጽቡቕ ግበር።